Camel Pictures. እንታይ ዝኾነ እዩ? ስለምንታይ ግን ዕድል ትቦ? ብዘይ ፍቓድካ ድላዩ ዝፍጽም ደፋር እዩ። እዛ ዓለም ንኹሉ እያ ተፋኑ። ዝነብራ የለን። ዋ፣ ጽቡቕ ትምህርቲ እንድየ ዝመሃር ዘለኹ። ንትስፉ መጻኢና ኾንቱ ጌራቶ። My goodness፣ እንታይ ይበሃል እዚ? እንቋዕ ደሓን ኮና እዘን ደቀይ ምቁራት። ምሳኻ ከመይ ኣለኻ? ዘለኹዎ ንጸላኢኻ እውን ኣይትምነየሉን ኢኻ። ቅድሚ ሕጂ ተዘይተረኸበ ሕጂ ይርከብ። ግዜ ዶ ተወዲኡ? ኩሉ ነገር እኮ ብሕጂ እዩ። ዕድለይ ሕማቕ እዩ ምሽ ኢለካ። ሕማቕ እምበር ጽቡቕ መጻኢ የብለይን በጃኻ ኢለካ። ጓለይ ኣይትበለኒ። ጓልካ ኣይኮንኩን፣ ኣቦይ ኣይኮንካን እኮ እየ ዝብለካ ዘለኹ። ሕራይ፣ ሕራይ፣ ሕራይ በሊ። ንዘይትፈልጣ፣ ንዘየዕብኻያስ ጓለይ ትብል? ንዓኺ ገሊጹ ልክዕ ብልክዕ ክውንነትኪ ከምጽእ ዝኽእል ፍጹም የለን። ኣነ ግን እንታይ ይብል መስለካ የማነ፣ ኣብዚ ዓለም እቲ ዝበለጸን ዝዓበየን ነገር ቁም ነገር ምግባር እዩ። ኣቤል ክቐብጽ ስለ ዘይከኣለ ባዕልኻ ከተቕብጾ ኢለ እየ ጸዊዐካ። ዋ፣ ኣቲ እንታይ ክትዛረቢ ዘለኺ? ንባዕለይ ዘየቕብጥ? ንስኻትክን ክትፈልጥኦ ዘለክን ዓመት ዝሓመሰኒ ምስጢር ስለ ዘሎ እየ። ኣነ ጓል ከንቲባ ዶ? ኣታ እንታይ ኢኻ ክትብል ደሊኻ? ኣንታ ኣነ እንታይ ክሰምዕ? ተዛረብ እንዶ። ጾርካ ኣራግፍ። በጃኻ ባባየ። እንታይ ዶ ኮይነ እየ? ዝኾንኮ እኮ የብለይን። ደሓን፣ ቀስ ኢለ ክመጽእ እየ። ሰብ ተመሲሉ፣ ኣብ መንፈስ ርኹሳት ሰባት ሰሪጹ ድማ እዩ ዝመጸካ። መን እንዳሎ ክድውል ጸኒሑ? ዋ፣ መን ዶ ደዊሉ እዩ? እንድዒ፣ ኣነ እሞ መን ክብሎ እየ? ተዓጽዎ ዶ ይጸናሕካ? ዘይፈልጦ ቁጽሪ እዩ። ንገርኒ እስኪ፣ ንገርኒ፣ እንታይ ኢና ክንገብር? ንግዚኡ ንስኺ ኣይትዛረብዮ፣ ወላ ሓንቲ ኣይትሕተትዮ። ኩሉ ጻዕርኻ፣ ድኻምካ፣ ትምህርትኻ፣ መጻኢኻ፣ ኩሉ ነገር እኮ ኣብላሽ ትገብሮ። ሰይ፣ ንስኺ ዲኺ ቀሪብክዮ ካባይ? እቲ ንዓይ ክነግሮ ዘይደለየ ድዩ ንዓኺ ክነግረኪ? ባዶ ሰብ እየ ኮይነ ዘለኹ። ባዶ። ባዶ ትፈልጢ ዲኺ? ባዶ በቃ። ንማህሰይትኺ ዝርዳእ ሰብ እዩ ዘድልየኪ እምበር፣ ተኾይኑ ዘይሓዊ። ከምዚ ትብሎ ዘለኻስ ኣይተረኽበን። ደሓን ሶልያና ጓለይ፣ ደሓን ይኣኽለና። ኣብዚ ዲኻ ዘለኻ? ህይወት ጣዕሚ መቐረቱ ኣበይ ኢልዎ ልበይ፣ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ፣ ምስ ቆረረ ውሽጠይ፣ ምስ ወረሮ ቃንዛ፣ ተመንየ ላዛ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈ ዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ሃይ ሳራ። ኦይ ቢኒ። ደሓን ዶ? ደሓን ዶ? ከመይ ቀኒኺ? ከመይ ቀኒኺ? ደንጒየ ዶ? ኖ፣ ኣይደንጎኻን፣ ጸገም የብሉን። ከመይ? ደሓን ዶ? ከመይ? ስራሕ ከመይ ኣሎ? ኣምላኽ ይመስገን ጽቡቕ። ገዛ ኩሉ ሰላም ድዩ? ገዛ ደሓን እዩ። ንዓኺ ረኺቦም እካ ከይኮነ። ቢኒ ሓወይ፣ ብዛዕባ ሶልያና ከምዝን ከምትን ኢለ ክነግረካ፣ ብዛዕባኻስ ንዓኻ ምግላጽ ኮይኑ እዩ ዝስምዓኒ። ከመይ? ማለትሲ ሓደ ኣካል ኢኹም ኢለ ስለ ዝኣምን፣ ብዛዕባኣ ዘይትፈልጦ ነገር የብልካን። ሳራ፣ ርዳእኪ ኣሎ ድዩ? ሓደ ኣካል ኢኹም ኢኺ ትብሊ ዘለኺ። እወ፣ ብፍቕሪ ተጣሚርኩም፣ ይትረፍ ቃላትኩም ትንፋስኩም ዝተወሓሓጥኩም ሓደ ኣካል እንዲኹም። ኣካልካ እየ ተባልኩ ተጋግየ ድየ? እወ ተጋጊኺ። ሓራይ እንታይ እዩ ጌጋይ? ጌጋኺ ደኣ ሓደ ኣካል ኢኹም ምባልኪ። እዋ። እወ፣ ኣነ ብዛዕባ ኣካላተይ ዘይፈልጦ ነገር የብለይን። ብዛዕባኣ ግን ዝፈልጦ የብለይን። ኣታ ቢኒ ሓወይ፣ ኣነ እኮ ኣካልካ ክብለካ ከለኹ ካብ ክፍሊ ኣካላትካ ማለተይ ኣይኮነን። ግንሲ ብመንፈስን ኣእምሮንሲ ሓደ ኢኹም ኢለ ስለ ዝሓስብ እየ። ሳራ፣ ንዓባ ሕጂስ ሓደ ደንቆሮ ዘይመዛዝን ጌርኪ ትሕሰብኒ? ኣታ ቢኒ ሓወይ፣ ኣነ ከመይ ገይረ ሓደ ደንቆሮ ዘይመዛዝን ገይረ ክሓስበካ? ዋ፣ ትሓስብኒ እምበር ኣለኺ። ኣካሉን ኣካላቱን ዘይፈላሊ ሰብ ጌርኪ እኮ ኢኺ ትሓስብኒ ዘለኺ። ሚዙ ሽኮር፣ ልቢ ሰብ ተጎዳኢ እዩ፣ ግን ከኣ ተጸጋኒ እዩ። ናተይሲ ዶ ጽገና ኣይኮነን? ሙስተይ፣ ስለምንታይ ከምኡ ትብሊ? እንታይ ኮይኑ ዶ ይጽገን? እዞም ሰባት ዘይናትኪ ስለ ዝኾኑ ብዝተፈላለየ ምኽንያት ኣይቀጸልኩን። ናይቶም ዝሞቱ ከይኣክል፣ ናይቲ ሳልሳይ ክሳብ ክንደይ ከም ዘቑሰለኪ ይርድኣኒ እዩ። ግን ከኣ ናባይ ግደፍዮ። ባዕለይ ክጽግነልኪ እየ። ድሕሪ ነዊሕ ዓመታት ክልቴና ሲንግል ኮይና ምርኻብና፣ እሞ ድማ ኣዚና ንፋቶ ሰባት። ኣምላኽ ናይ ገዛእ ርእሱ ምስጢር ኣለዎ። ደባሲኽን ጸጋኒኽን ንኾነልኪ እዩ ኣምላኽ ነጻ ገይሩ ኣጽኒሕለን። ስለዚ ጽብቕተይ፣ ናብ ሓድሽ ዝበለጸ ምዕራፍ ክትሰጋገሪ ኢኺ። ስምዒ እንዶ ሳራ፣ ንዓይ ንዓን እንታይ ኣባኢሱና ኣሎ ትፈልጢ ዲኺ? እወ፣ ኣብ መንጎኹም ሰብ ከም ዝኣተወኩም እፈልጥ። እቲ ቀንዲ መባእሲና ግን ሰብ ስለ ዝኣተወና ኣይኮነን። እንታይ ደኣ? ልባ ዘይርከብ ስለ ዝኾነት እዩ። ዋ፣ ኣታ ቢኒ? እብለኪ እንድየ ዘለኹ፣ ናተይ ልበይ ጻዕዳ እዩ፣ ናታ ግን ጉራጉራ እዩ። ኣታ ቢኒ ሓወይ፣ በጃኻ ከምኡ ኣይትበል። እዋ፣ እብል እምበር ከመይ ዘይብል? ኣነ እኮ ካብኣ ዝሓብኦ ቅንጣብ ነገር የብለይን። እሳ ግን ክንዲ እምባ ዝኾን ነገር እያ ትሽፍነለይ። እንታይ ማለት እዩ እዚ? ሓደ ኣካል ተኾንካ ዶ ልብኻ በበይኑ ክኸውን እዩ? መልስለይ እባ ሳራ፣ ሓተኪ እንድየ ዘለኹ። እምቧእ፣ እንታይ ኢኻ ትብል ዘለኻ? ከምኡ ክትብል ኢላ እያ ጸዊዓትካ? እንታይ እዩ ክትቀብጽ ደልየልካ ዘረባ? ኣነ ተመሊሰ ክዛረብ ኣይደለየትን ማለት ድዩ? ደሓን ደሓን፣ ዝሓረቐን ዝቐሓረን ብዙሕ ስለ ዝዛረብ ኣይትሓዘላ። ንስኻ ግን ተስፋ ከይትቆርጽ፣ ፈጺምካ ከይትሕለል። ቻው። ሄሎ ኣቤል ሓወይ። ሙዚተይ ከመይ ውዒልኪ? ደሓን እየ። ንስኻ ኸ ደሓን ዲኻ? ኣነ ደኣ ጎቦ ልበይ ኮይነ እምበር ደሓን እየ። እየ ትኾንካ። ኣንቲ ሙዚት፣ እንታይ ኾንካ ኸኣ ትብለኒ? ኣበይ ምስ ቆሰንኩ ደኣ እሞ ክረግእ? ጎቦ ልበይ ክህሉ እየ እምበር። ክገርመኪ ካብታ ንፈላለ ክሳብ ሕጂ ሰላም ኣየበልኩን። ኣንታ ኣቢ። ከመይ ገይሩ ድቃስ ክመጽኣኒ ኣንቲ ሙዚት? የዕንተይ ንማለት እየ ዘላግበን እምበር ፈጺመን ድቃስ ኣብየን። ባዕለን ክፈታ። ውሽጥኻ ከይቀሰነ ከመይ ጌርካ ድቀስ? ኣቢ ሓወይ ምርዳእ እንዲኻ ኣቢኻኒ። ኖ ኖ ኖ ኖ። ኣነ ዘይኮንኩ ንስኺ ምርዳእ ኣቢኽኒ ዘለኺ። ንራኸብ እሞ ብኣካል ምዝራብ ይሕሸና። እዋይ። ሙዚት፣ ግድን ክንራኸብ ኣለና። ኩሉ ነገር እኮ እዩ ብኣኺ ተታሒዙ ዘሎ። ስለምንታይ ክንራኸብ ኣይትደልን ኣለኺ? ክንራኸብ ስለ ዘይደለኹ እኮ ኣይኮንኩን። እንታይ ደኣ? እንታይ እሞ ክብለካ እየ ወደይ? ሙዚት ሽኮር፣ በጃኺ ኢለኪ ዝኾነ መኽንያታ ከይተምጽኢ። ንኽትረኽቦ ዘይትደሊ ሰብ ጥራይ ኢኻ ዝተፈላለየ መመኽንያታ ኣምጺእኻ ትኣብዮ። ወይ ከኣ ጨሪሰ ክረኽበካ ኣይደልን እየ በልኒ። ኣንታ ኣቢ ባዕልኻ እባ መላስን ሓታትን ኣይትኹን። እንታይ ደኣ እሞ ክገብር ኣቲ ሙዚት? እንታይ ክገብር? ሕራይ በቃ፣ ሕራይ ንራኸብ። ኦኬ፣ ጽቡቕ። ኣበይ እሞ ንራኸብ? ሰዓት ክንደይ? ግድን ድዩ ሎሚ ክኸውን ደለዎ? ሎሚ እሞ ኣቲ ሙዚት፣ ስለምንታይ ግዜ ንወስድ? በቃ ቻው፣ ሕራይ። ዋላ ሓንቲ ምኽንያት እኮ እያ ዘየቕረበት። ሲንግል እየ ትብል፣ ግን ከኣ መደብ የብለይን። እንታይ ዓይነት መደብ ስለ ዘለዋ እያ ክምርዓው መደብ የብለይን ትብል? ዘይትፈትወኒ ዶ ደኣ ክትከውን ትኽእል? ኣብ ኣቀራርባኣ ከኣ ናይ ዘይምፍታው ምልክት የለን። እንታይ ደኣ እሞ? ከመይ ዓይነት ዘይርድኣካ ነገር ደኣ እዩ እዚ? ቢኒ ሓወይ፣ ኣነ እቲ ዘየሰማምዓኩምን ዘየረዳድኣኩምን ነገር ኮፍ ኢልኩም ክትዘራረብሉ ደኣ እምበር፣ ናይ ውሽጥኹም ጉዳያት ጥልቕ ኢለ ክፈልጥ ኣይደልን እየ። ንዓይ ዘድልየኒ ናይ ክልቴኹም ምርድዳእ እዩ። ደሓር ከኣ በጃኹም፣ በጃኹም ተራኺብኩም ተዘራረቡ። ዘይምርኻብ መሊሱ እዩ ዘረሓሕቐካ። ቅርብ ኢልካ ዘይምዝራብ ከኣ ውሽጥኻ ሓደ ከሎ እዩ ዘፈናትተካ። እቲ ውሽጥና እንድዩ እሞ ሓደ ዘየለ ትሰራ። ኣነ ግን ሓደ ኮይኑ ይስምዓኒ ቢኒ ሓወይ። ዋ፣ ከመይ ኢሉ እዩ ሓደ ዝኾነ? ሓደ ገርህን ሓደ ተንኮለኛን ሰብ ዶ ሓደ እዮም? ኣታ ቢኒ ሓወይ፣ በጃኻ እባ ብተንኮለኛ ኣይትግለጻ። ደሓር ከኣ ብጀካ እዛ ፍጻሜ እዚኣ ዶ እንታይ ዝሓበእትልካ ነገር ኣለዎ እዩ? ንሓደ ሰብ ብሓንቲ ፍጻሜ ዶ ትፈርዶ ኢኻ? ሳራ፣ ብሽም ሓንቲ ፍጻሜ እኮ ኣይኮነን። እንታይ ዓይነት ፍጻሜ እዩ እቲ ሕቶ? ሙዚት ሽኮር፣ ዝመሳሰል እምበር ሓደ ዓይነት ሰብ ሪኢኺ ትፈልጢ? ሙዚተይ፣ እንታይ ትሓስቢ ኣለኺ? መልስለይ እባ። ሓቲተኪ እኮ እየ። እንታይ ሓሚድካኒ? ሙዚት ሽኮር፣ ፕሊስ፣ ብኣካልን ብመንፈስን ምሳይ ኩኒ። ምሳይ ከለኺ ትርሓቕኒ። ዘረባይ የሰልችወኪ ተሎ ከኣ ንገርኒ። ጸማም ሓደ ደርፊ ኮይነ ከይህሉ። ግን ከኣ ክኸውን እየ እምበር፣ እንታይ ደኣ ክገብር? ኣሰልችየኪ ሓቀይ? ኣጽሊኤኪ? ኖ፣ ኖ፣ ከምኡ ኣይትሕሰቦ። ከመይ ገይረ ክጸልኣካ? እንታይ ደኣ እሞ? ነዛ ነብሰይ ጸሊኤያ ወደይ። ጽልእ ኣቢለያ። ስለምንታይ? ስለምንታይ እሞ ነብስኺ ትጸልኢ ሙዚተይ? ሰብ እኮ ቀዳምነት ንነብሱ እዩ ክፈቱ ዘለዎ። ነብሱ እዩ ከፍቅር ዘለዎ። ነብሰይ ምልእቲ ኢኺ፣ ጸገም የብልክን። ከምኡ ዝብል እንተ ደኣ ኮይኑ እዩ ንነብሱ ዘፍቅርን ዝርዳእን። ኦይ፣ ብሰንኪ ክፉኣት ሰባት ነብስና ጸሊእና ኢና፣ በጃኻ ኢለካ። ስምዕኒ እሞ ስምዕኒ። ናብታ መጀመርታ ዘልዓልኩዋ ሕቶ ንመለስ። ካብዚ ቢልዮናት ህዝቢ ዓለም ሓደ ዓይነት መልክዕ ዘለዎ ሰብ ክትረኽቢ ትኽእሊ? እንድዒ፣ ይህልው ይኾኑ፣ መን ይፈልጥ? ኣይምሰልኪ። ነፍሲ ወከፍ ሰብ ነናቱ ፍሉይነት ኣለዎ። ዋላ እቶም ንምፍላዮም ሓደ ዓይነት ዝመስሉ ማናቱ እውን እንተኾኑ ሓደ ኣይኮኑን። ኩላትና በበይንና ኢና። ብዝሒ ጠባይና ከኣ ልክዕ ከም ብዝሒ መልክዕና እዩ። ስለዚ ብሓደ ክልተ ተበዲለ ኢልኪ ነብስኺ ትጽልኢ። ኩሎም ሰባት በደልቲ ይኮኑ። ከሓስቲ፣ ደበስቲ፣ ፈወስቲ ሰባት ከም ዘለዉ ከኣ ፍለጢ። ሃሎ ሳሪ። ሶሊ፣ ደሓን ዶ? እንታይ ደሓን ኣሎ ኢልኪ ኢኺ ትዛሪ? ኢቲ። ኩሉ ነገር መሕረቕ ኮይኑ በጃኺ ኢለኪ። ደሓን ኣቲ ሶሊ፣ ብኹሉ እንዶ ኣይትሕረቒ። ፈቲኻ ዶ ኾንካ ትሓርቕ? ኣቲ ሶሊተይ፣ ንገሊኡ ከም ዘይናትኪ እንዶ ረኣዮ። ቶግ ኢለ ኣለኹ ትሳሪ። እንታይ ዶ ተሪፍኒ እዩ? ብኹሉ ሓሪቕክን ጉሂኽን ደኣ እሞ ኣበይ ክትወጽዮ? በጃኺ፣ ቶግ ክትብሊ? ሙዚተይ፣ ንሰብ ሽግራቱ ዝርዳእ ሰብ እዩ ዘድልዮ። ኣነ ኸኣ ኩሉ እቲ ዘጋጠመኪ ተደራራቢ ጸገማት ተረዲኤልኪ ኣለኹ። ኩሉ እቲ ዝሓለፈ ናብ ጓሓፍ ደርቢኺ፣ ሓድሽን ሕጉስን ህይወት ክትጅምሪ ተዳለዊ። ሕጉስ ህይወት ተረካቢ ኣይኮነን ኣቤል። ባዕለይ ክፈጥሮ እኮ እየ ዝብለኪ ዘለኹ። ትሕጎስሉ እምበር ትጉህሉ መጻኢ ኣይክህሉን እንዳበልኩኺ። ሙዚተይ፣ ሓንቲ ሕራይ ጥራይ በልኒ እምበር ንኹሉ ነገር ባዕለይ ኣለኹኺ። እመንኒ፣ ኣይትጠራጠርኒ ፕሊስ። ንዓኻ ደኣ ኣምነካ እንዴ? ኣማን ደይ ሰኣንኩኻ? እሞ እንተ ደኣ ኣሚንክኒ ደኣ እሞ ኣብ ምንታይ እዩ ዘሎ እቲ ጸገም? ስለምንታይ ኣብ ዝኣመንክዮ ዘይትውስኒ? እንድዒ ወደይ። ሙዚት፣ እንድዒ እኮ መልሲ ኣይኮነን። ፈጺሙ መልሲ ኣይኮነን። መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ናበይ ዳልካ? ኣብዚ ቀረባ በጺሐ ክመጽእ እየ። መን ዳሎ ክድውል ጸኒሑ? መን ዶ ደዊሉ እዩ? እንድዒ፣ ኣነ እሞ መን ክብሎ እየ? ተዓጽዎ ዶ ይጸናሕካ? ዘይፈልጦ ቁጽሪ እዩ። እሞ ዘይትፈልጦ ቁጽሪ ስለ ዝኾነስ ተዓጽዎ? ይዓጽዎ እምበር እንታይ ደኣ ክገብር? ካብ ብመዓዝ ደኣ ዘይትፈልጦ ቁጽሪ ትዓጽዎ ወደይ? ኣንቲ ዝማም፣ ምስ ክንደይ ዝደወለ ደኣ እሞ ክዛረብ ክውዕል? ክንደይ ድዮም ስራሕ ዘይብሎም ክድውሉ ዝውዕሉ? ኣታ ትም እንዶ ግዳ በል። ክትቅበሎ ደኣ ዘይደለኻ ኮይንካ እምበር፣ ትም ኢሉ ደዊሉ ገንዘቡ ከውድእ ዝደሊ ሰብ እኮ የለን። ጥዑይ ግዳ ዘይትምልስ። እንታይ እዩ ዘየቐብለካ ዘሎ? ዝማም፣ ግደፍኒ እንዶ በጃኺ፣ ግደፍኒ። ፍረ፣ ፍረ። ኣቤት ማማ። እሞ ዘጎል። ኣቦኺ ደቂሱ እዩ ዘሎ ሓቂ? እወ። ኪድ በል ተመራዊሉ ምጽያ። ኣንቲ ኺዲ እንዶ ደሓን ኣምጽያ። ነግረኪ እየ ሽዑ። እንታይ ኢለ እሞ ከምጻ? ኣቲ ቆልዓ ስምዕኒ እንዶ ግዳ። ኪድ እንዶ ኣምጽያ። ሙዚት፣ ኣይከውንን ኢልኺ ጥራይ እኮ ትብልኒ ዘለኺ እምበር፣ ከም ዘይከውን ዘረድእ ምኽንያት እኮ ተምጽእለይ የለኽን። ኣይከውንን ጥራይ ዶ በሃል እዩ? ኣነ እኮ ሓዳር ተዝህልወኪ፣ ዋላ ዓርኪ ኣለኒ እንተትብልኒ፣ ክሳብ ክንድዚ ተሪረ ኣይምተዛረብኩኽን። ሕጂ ግን እኮ ብዘይ ምኽንያት ኢኺ ትኣብዪ ዘለኺ። ኣንታ ተሰካሚት HIV እየ ዶ ክብሎ? ዓቕለይ እምበር ኣጽቢብለይ። ሙዚት፣ እንታይ ትሓስቢ ኣለኺ? ኣመና ኣይተስግሊ። ፕሊስ ሪላክስ ኩኒ። ግርም ኣምጺኽያ? ሕራይ። ኣይ፣ ኣታ። ኣነ እታ ዓይነይስ ከዓ የርእየኒ። ኣበይ ኣላ ኸ እታ ኦክያለይ? እታ መንበቢተይ ኣበይ ኣላ? ወረ ንዒ ባዕልኺ ረኣያ። ንዒ፣ ንዒ ባዕልኺ ክፈትያ እዛ ጓለይ። ሩብዕ ዝተደወለ እሞ ረኣይ፣ ኣብኣ ደውሊ። እሞ ኣንቲ ማማ፣ ናብ ክንደይ ዝተደወለ ኢለ እየ እሞ ክድውል? ድሕሪ ቀትሪ እዩ ነይሩ፣ ሰዓት 4 ኣቢሉ ኸውን። ረኣዩ ፈትሽ እዛ ጓለይ። ኣትፈትሽን ዶ? ጥዕና ኣለዋ ድዩ? ኣንቲ ቀስ እንደብል ሸረር ሸረር ኣይተብል እዮም። ጥዕና ኣለዋ? ኣትስኢንክዮ ዲኺ? ማማ፣ ኣብዚ ትብልኒ ዘለኺ ብጀካ ናይ ንግሆ ናይ ድሕሪ ቀትሪ ዝተደወለ የለን። ንሱ ዝደወሎ ኣይኮንኩን ዝበልኩ፣ ዝተደወለሉ እየ ኢለኪ። እንተኾይኑ እዩ ዘይህሉ። ኣይ ባዕለይ እንደ ግዲ። መን እዩ እንዳበልኩ እንዲ ዝቂጡ ዝወፀ። እሞ የለን። እንክንዶ ረኣይ ባዕልኺ። ሃቢ፣ ሃቢ። መዓልቲ ተጋጊኺ ከይትኾኒ እቲ ማማ። ወይ እኳ ንዓኺ ናበይ ከም ዝደወለ ረኣያ ኢኺ ኢለኪ። ከምኡ ከም ዝበልክኒ ዝክረ፣ መዓስ ከም ዝነበረ ግን ኣይዝክርኒ። ክትዝክርዮ ስለ ዘይደለኺ እምበር፣ ተኾንኪ ዶ ትዝክርዮ? እወ፣ ኣንቲ ማማ። እወ፣ ሽዑ ክዛረበኪ ከለኹ እውን እኮ ደስ ኣይበለክን። ዎ ትበሊ፣ ዋላ ሕጂ ደምሲስክዮ ትኾኒ። ተኾይነ ኢለ እየ ዝድምስሶ። ባዕልኺ ትፈልጢ፣ ጉድ ኣቦኺ ከይቕላዕ ግዲ። እንታይ ትፈልጥሉ ጉዶ ኣለኪ? ኣቲ ቆልዓ ሕማመይ ኣይተላዕልለይ። ኪዲ፣ ኪዲ! ንስኺ ግዳ ብቐደሙ ጸግዒ ናቱ እንዲኺ፣ ዝተጸጋዕክዮ ደኣ ጥለምኪ እምበር። ኣቤል ሓወይ፣ ኣይትሓዘለይ። እዋ፣ እንታይ ማለት እዩ ትሓዘለይ? ኣይፈትኽኒ እንዲ ኾንኪ? ስለ ዘይፈትኽኒ ዲኺ? ምፍታው ደኣ እሞ ተኾይነ ዶ ይፈትወካ? ንዓኻ እሞ እንታይ ከውጻልካ? እኮ ደኣ ኣዚኻ ትፍቶ፣ ንጹህ፣ ርህሩህ፣ ቅኑዕ ሰብ። እሞ እንታይ ደኣ እዩ እቲ ምኽንያት? ኣብ ምንታይ እዩ ዘሎ እቲ ጸገም? እቲ ጸገም ደኣ፣ እቲ ጸገም ኣባይ እዩ ዘሎ። ኣነ ኸኣ ብጸገመይ ክትጽገም ኣይደለካን እየ። ስምዕኒ ሙዚት። ሰምዓካ ኣለኹ እኮ። ሓደ ዘንጋዕኪ ሓቂ ኣሎ። ንሱ ኸኣ እንታይ መስልኪ? ሓቀኛታትን ቅኑዓትን ሰባት ኣብ ጸገም ብጸያም እዮም ደው ዝብሉ። ኣብ ግዜ ሓጎስካን ፌስታኻን እኮ ኩሉ ሰብ እዩ ዝደልየካ። ኩሉ ሰብ ኣብ ጎንኻ ኣሎ። ኣብ ግዜ ጸገምካ ግን እቲ ናትካ ጥራይ እዩ ደው ዝብል። እቲ እሙንን መትከላውን ጥራይ እዩ ካብ ጎንኻ ዘይፍለ። ስለዚ ኣብቲ ጸገመይ ትብልዮ ኣነ ኣብ ጎንኺ ደው ክብል ይደሊ ኣለኹ። ካብ ጸገም ክትገላገሊ እምበር ኣብ ጸገም ክትነብሪ ኣይደልን እየ። ቴንክ ዩ ኣባ ሓወይ። ኣዚኻ ዓቢ ሰብ ኢኻ። መመሊሰ ከም ዝፈትወካን ከም ዘኽብረካን ትገብረኒ ኣለኻ። ግን ከኣ ጸገመይ ንዓይ ጥራይ ይኹን። ንስኻ ክትጽገም ኣይደልየካን እየ። ሙዚት፣ ልዕሊ ዓቕሚ ሰብ ዝኸይድ ጸገም እኮ የለን። ኣሎ፣ ኣሎ እታ ኣባ ሓወይ። እንታይ ኢኻ ዘይትርድኣኒ? ሙዚተይ፣ ክርድኣካ ዘይክእል ዘረባ እንዳተዛረብክኒ ደኣ እሞ ከመይ ገይረ ክርድኣኒ? ንስኺ እምበር ተረድእኒ። ንጸገም እኮ ንበይንኻ ተጨኒቕካ ዘይኮነስ ተሓጋጊዝካ ኢኻ እኮ ትፈትሖ። ንስኺ ነዚ ሓቂ እዚ ትጎስዮ ኣለኺ። ኣነ ተኻፋልን ፈታሒ ሽግር ክኸውን እየ እንዳበልኩኺ። ልዕሊ እሞ እንታይ እየ ክብለኪ? ኣታ ኣቤል ሓወይ፣ ውሽጥኻ ክንደይ ክጽብቕ እዩ። ኣመና ንጹህ ሰብ። ንስኽስ ንጽህቲ እንዲኺ፣ እንታይ ደለኪ እዩ? ኣነ ንጽህቲ ኣይኮንኩን። ኣነ ንስኻን ፈጺምና ኣይንራኸብን ኢና። ንስኻ ጻዕዳ ሰብ ኢኻ። ኣነ ደኣ ጠቃር እምበር፣ ጠቃር በቃ። ዘቢብ፣ እንታይ ኮንኪ ትነብዒ ኣለኺ? ንዓኺ እንድየ። ዘቢብ። እንታይ ኮንኪ ትነብዒ ኣለኺ? ዘቢብ። ዘቢብ ንዓኺ እንድዩ። እንታይ ኮንኪ ትነብዒ ኣለኺ? ዘንብዕ ድየ ተዛሪበ? በዚ ዝተባህልናዮ ክትነብዒ ግቡእ እዩ? ንዓኺ እንድየ መልስለይ። እንታይ እሞ ክብለካ? ምኽንያት ዘንብዐኪ ዘሎ ትነግርኒ። ወላ ሓንቲ ምኽንያት የብለይን። እሞ ብዘይ ወላ ሓደ ምኽንያት ዶ ይንባዕ እዩ? ንኽትነብዕ እኮ ተራ ምኽንያት ዘይኮነስ ልብኻ ዘሰንብርን ዝጎድእን ምኽንያት እዩ ከጋጥመካ ዘለዎ። ሳይሞን በጃኻ ኢለካ ብሕቶታት ኣይተዋጥረኒ። ኣነ ነዛ ነብሰይ ይነብዓላ ኣለኹ። ስለምንታይ? በጃኻ ሕቶ ጸላ ኣለኹ እታ ሳይሞን። ስለምንታይ ኣይትበለኒ? ምኽንያት መንብዒ ክሓተኪ የብለይ። ስለምንታይ ሕቶ ይጸልዩ? ከም ሓንቲ ዘይትብጽሕኒ ተራ ሰብ እንዳነብዓኺ ከለኺ ስቕ ኢለ ክርእየኪ? ንብዓት ክሕብስ የብለይ። ሕጂ እውን ሕቶ ኣብ ርእሲ ሕቶ ኢኻ ትደራርበለይ ዘለኻ። ሕቶ ጸሊኤ ኣለኹ ማለት እኮ መሊስካ ሕተተኒ ማለት ኣይኮነን። ተረድኣኒ እንዶ። እንታይ ገይረካ? በጃኻ ተረድኣኒ። ኦኬ፣ ጽቡቕ። ሱቕ ክብል እኽእል። ብስቕ ግን ዝውሰኽ እምበር ዝፍታሕ ጸገም የለን። ብስቕ ዝመጽእ ጸገም የለን። ምዝራብ እዩ ዘየድሊ ዘረባታት እንዳወሰኸ ጸገማት ደምጽእ። ስቕ ግን ስቕ እዩ በቃ። ኣነ ኸኣ ምዝርራብ ምዝርራብ ጥራይ ዘይኮነስ ምውሓጥ፣ እሂን ምሂን ምብሃል፣ ንዘየሰማምዓካ ነገራት ኣወጊድካ ኣብ ሓደ ነጥቢ ምብጻሕ እምበር ከይተዘራረብካ ዝፍታሕ ነገር ከም ዘየለ እየ ዝፈልጥ። ብስቕ ዝዕብዕብ እምበር ዝነፍስ ነገር የለን። ከተተንፍስ ተኾንካ እኮ መተንፈሲ ክትረክብ ኣለካ። ኣታ እንታይ እየ ገይረካ ዘይትርድኣኒ? ዘቢብ ንስኺ ኢኺ ምርዳእ ኣቢኽኒ ዘለኺ። ንዓይ ዘይትርድእኒ ትብልኒ። እምቧእ። ኣነ ይርድኣካ ጥራሕ ኣይኮንኩን። እንታይ ደኣ? ኪኖ ምርዳእ እዩ ዝኸይድ። ኪኖ ምርዳእ እፈትወካ፣ የኽብረካ፣ የፍቅረካ ኸኣ። ንኺድ በሊ። እንታይ ደኣ እሞ? እሞ ንኺድ ሓራይ። መዓስ ኢና ንራኸብ? ዋይ፣ ኣቤል ሓወይ ኣነስ እንተዘይተራኸብና ሓይሽ በሃሊ። እዋ፣ ስለምንታይ? እወ፣ ከምኡ ሓይሽ በቃ። ኣይሓይሽን፣ ፈጺሙ ኣይሓይሽን። ይሓይሽ እምበር፣ መታን ካብ ልብኻ ጥዑይ ጌርካ ከተውጽኣኒ፣ ተዘይተራኸብና እዩ ዝሓይሽ። ሙዚት፣ ካብ ልቡ ከውጽኣኒ ኢልኪ ከይትሓስቢ። ፈጺምኪ ካብ ልበይ ክትወጺ ትኽእልን ኢኺ። እኳ ደኣ መመሊስኪ ኢኺ ትውሽጢ ዘለኺ። እዋይ። We are sorry, the number you dialed is busy right now. Please try again in a few minutes. ሃሎ ሳይሞነይ። መርሓባ ዘቢብ። ደሓን ዶ? ደሓን። ኣበይ ደኣ ኣለኻ? ኣብ ስራሕ ኣለኹ። ኦኬ። ምናልባት ወጺኻ ከይትህሉ ኢለ። ኣለኹ። እሞ እንታይ? ናብኡ ክመጽእ ዋላ ኣብ ደገ ሻሂ ንሰቲ? ናብዚ ምጻእ ደሓን። ኦኬ። ድሕሪ ፍርቂ ሰዓት ካብ ኦፊስ ምስ ወጻኹ ክመጸኪ። ሓራይ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ትዘውር ነይራ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። የማነ፣ ኣነ ኣይደልየካ፣ ንስኻ ኣይትደልየኒ። ዘቢብ፣ ኣነ ግን እደልየኪ እየ። ኣይትደልየንን ኢኻ። እደልየክን ፈረቓን፣ እደልየኪ፣ እደልየኪ። እምቧ። ኣታ ዘይከውን እንዶ ይዛረብ። እንታይ ኮይነ እየ ዘይከውን ዝዛረብ? ዘቢብ፣ ዘይከውን ትዛረቢ ዘለኺ ንስኺ ኢኺ። ስለ ዝደልየኪ ዶ ኣይኮንኩን ኣብ ብርክኺ ተደፊኤ ፈፈው ዝብል ዘለኹ? ካባኺ ተፈልየ ክነብር ስለ ዘይክእል ዶ ኣይኮንኩን እርዳእካ እናተባሃልኩ ልማነይ ዘየቋርጽ ዘለኹ? ዘቢብ፣ ካብ ምንታይ ተበጊስኪ ኢኺ ኣይትደልየንን ኢኻ ትብልኒ ዘለኺ? ካብ ምንታይ ተበጊስኩ ዶ? ኣዎ። ካብ ብዕልግናኻ፣ ካብ ስድነትካ፣ ካብ ክሕደትካ፣ ካብ ጥልመትካ ተበጊሰ ከምኡ እብለካ። ንስኻ እኮ ንኺዳን ከም ኪዳን እተብል ሰብ እኮ ኢኻ። ንቓልካን ማሕላኻን ጠሊምካ ኣብ ልዕሊ እታ ንጽህቲ በዓልቲ ቤትካ ክሕደት ትፍጸም ሰብ እኮ ኢኻ። ኣብ ልዕሊኣ ትዝሙ ሰብ ዶ ኣይኮንካን ንስኻ? ብተግባርካ ምሕፋር እንተተረፈካስ ቁሩብ ኣይትስከፍን? ከመይ ዓይነት መሕፈሪ ዘይብሉ ሰብ ኢኻ ንስኻ? ብተግባራትካ መን ክሓፍረልካ ትደሊ ኣለኻ? ኣብ ሕሉፍ ኢኺ እኮ ትዛረቢ ዘለኺ። ሕሉፍ ትብል ኣለኻ? እወ፣ ማለትሲ ሕሉፍ እዩ። ሕጂ ሕሉፍ ገዲፍና ኣብ ህሉው ንዛረብ እብል ኣለኹ ኣነ። ኣታ በጃኻ ቁሩብ ሕፍር በል። ክትፈልጥ ሕሉፍን ህሉውን ዘይበታተኽ ሰንሰለት እዩ። እቲ ሕሉፍ ትብሎ ዘለኻ ብዘይ ሓዊ በሰላ ኣቢሉ ህሉው እዩ። ኣሰሩን በሰልኡን ድሙቕ እዩ ዘሎ። ገና ኣይሃሰሰን። ስለዚ እንተ ክኢልካ በሰላይ ክሕዊ ግደፈኒ። ቁስለይ ክሕዊ ግደፈኒ በቃ። ዘይሓዊ ቁስሊ ኣሎ ድዩ እቲ ዘቢበይ? ኣንታ መሓረኒ እንዶ ግደፈኒ በጃኻ ኢለካ። በሰላ ማህሰይትኻ ገና ኣይሓወየለይን እብለካ ኣለኹ። ኪዱ እንታይ ክብለካ ትደሊ ኣለኻ? ኣነ ደኣ ምሕረት ክትገብርለይ፣ ምሕረት። ኣነ ኸኣ ምሕረት ክገብረልካ ኣይክእልን እየ እብለካ ኣለኹ። እንተ ደሊኺ ደኣ እንታይ ኮይኑ ዘይከኣል? ዘቢበይ፣ እቲ ዝምሕር እዩ እኮ ዝመሓር። ከምኡ ኢልካ ኣብ ካልእ ስበኽ። ሓደ ሕልናን ልቦና ኣልቦን ዝኾንካ ሰብ ከመይ ጌርካ ብዛዕባ ሕልና ትዛረብ? ከመይ ጌርካ ብዛዕባ ሕድገትን ምሕረትን ትዛረብ? ኣነ ክምሕረካ ኣይክእልን እየ ጥራሕ ዘይኮንኩ፣ ክምሕረካ እውን ኣይደልን እየ። ሕጂ ክትወጸለይ ትኽእል ዲኻ? ኣይትኽእልን። ኣቲ ዘቢብ፣ ነዘን ደቅና ክትብሊ። ብዛዕባ ደቅኻ ሕጂ ዘይኮንካ ቀደም ኢኻ ክትሓስብ ነይርካ። ሕጂ ግን ህይወተይን ህይወት እዘን ቆልዑት ክዝረግ ስለ ዘይደሊ፣ ናባኻ ዘራጊቶ ዝኾንካ ሰብ ክምለስ ኣነ ኣይደልን እየ። ዘቢብ፣ ኣብ ቦታይ ካልእ ሰብ ተኪእኺ ዲኺ? ኣይምልከተካን እዩ። ዋ፣ ዘቢብ! እወ፣ ኣይምልከተካን እዩ። እንተ ተካእኹ ኸኣ ነጻ ሰብ እየ። ኣ? እወ፣ ነጻ ሰብ እየ እብለካ ኣለኹ። ይተክእ ኣይተክእ ንዓይ እዩ ዝምልከት። ጉዳየይ እምበር ጉዳይካ ኣይኮነን። ዘቢብ፣ ትጋገዪ ኣለኺ። ቀደም እምበር ሕጅስ ኣይተጋገኹን። ቀደም ዝተጋገኽዎ ግን ክሳብ ሕጂ እየ ዝሳቐ ዘለኹ። ሕጂ ግን እቲ ስቓይ እቲ ክደግሰንን ክምለሰንን ስለ ዘይደሊ ውጸለይ ይብለካ ኣለኹ። ዘቢብ፣ ውጻለይ ኣይትበልኒ። ውጻለይ ይብለካ ኣለኹ። ትወጽእ ዲኻ ኣይትወጽእን? ዘቢብ። ኣፍልጠኒ። ትወጽእ ዲኻ ኣይትወጽእን? ኣታ ፍጠኒ እንዶ። ስለ ዝቐሓርኩ እንዳኣለይ፣ ልቢ እንድሕር ቅሒሩ ከኣ ግናዩ። እምበር፣ ካባኻ ንላዕሊ ዝምነዮን ዝጥምቶን መን ዶ ኣለኒ? እስኻ እኮ ሒማ ኢኻ። ሒማስ ኬማ ድዩ ዝበሃል? በቃ፣ ይቕረ ኾንካ ኢለካ ኣለኹ። ሓቢርና ደቅና ነዕቢ። ታንክ ዩ ዘይበይ። ታንክ ዩ ዘይበይ ለባም። ጨኪንኪ ከም ዘይትጭክንለይ ይርድኣኒ ነይሩ። ደረጃ ክሓዘኪ። ኣኽ፣ ዋይ፣ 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 ዋይ። ኣታ እንታይ ግበሪ እዩ ዝብለን ዘሎ እዚ ሰብ እዚ? ዋ፣ ብምንታይ ቋንቋ እየ ክዛረባ ደልዩ? ድሕሪ ኣይደልየካንስ እንታይ እየ ክብሎ? ሃሎ። ሰላም ዘቢብ፣ ከመይ ውዒልኪ? ጽቡቕ። ጽቡቕ ክትህልዊ እየ ዝደሊ። ኣነ ግን ጽቡቕ የለኹን። ዘቢብ፣ ጽቡቕ የለኹን እኮ እየ ዝብለኪ ዘለኹ። የማነ፣ ከምቲ ንስኻ ጽቡቕ ክትህልዊ ኢኺ ዝደሊ ዝበልካዮ፣ ኣነ እውን ጽቡቕ ክትህሉ እየ ዝደሊ። ኣፍክን ተግባርክን እባ በበይኑ ኣይኹን። ብሰንክኺ እኮ እየ ጽቡቕ ዘየለኹ። እዋ ኣይትበሊ። ብሰንክኺ እየ ጽቡቕ ዘየለኹ እብለኪ ኣለኹ። የማነ፣ እቲ ዝበሃል ቅድሚ ሕጂ ኢለካ ስለ ዝኾንኩ፣ ሕጂ ወላ ሓንቲ ኣይብለካን እየ። ዋ፣ ትብልኒ እምበር፣ ከመይ ኣይትብልንን ኣቲ ዘቢብ? ዝልወጥ ቃል ስለ ዘይብለይ፣ ዘረባ ምድጋም እዩ ክኸውን። ዘረባ ምድጋም ከኣ እንትርፎ ሃልኪ ትርጉም የብሉን፣ ፋይዳ የብሉን። መጽእ ኣለኹ። ናበይ ኢኻ ትመጽእ? ናባኺ እምበር ናብ መን ደኣ? ናበይ ኢኻ ትመጽእ እየ ዝብለካ ዘለኹ። ናብ ዘለኽዮ እመጽእ። ክትመጸኒ ፍቓደኛ ኣይኮንኩን። ናባኺ ምምጻእ ፍቓድ ኣየድልየንን እዩ። እንታይ? እንታይ ዓይነት ዘረባ እዩ እዚ? እወ፣ ሰበይተይ ኢኺ፣ ኣደ ደቀይ ኢኺ፣ ፍቓድ ኣየድልየንን ይብለኪ ኣለኹ። ብዘይ ፍቓደይ እንድሕር ደኣ መጺኻ፣ ብሕጊ ክንተሓሓዝ ኢና። ደሓን፣ ኣነ ፍቕሪ ልዕሊ ሕጊ ምዃኑ እየ ዝፈልጥ። ሕጊ ዝብለኒ ኸኣ እሰምዕ። ምኽንያቱ ሕጊ ስኢነ ዘለኹ ውጹዕ ሰብ እየ ኣነ። ኣንታ ናብ ዘይደልዮ ስጉምቲ ከይተምርሓኒ፣ ዘየድሊ ቃላት ኣይትዛረብ። ዘየድሊ ተግባር ኣይትፈጽም። ስምዒ፣ ስምዒ፣ እዚ ንስኺ ትብልዮ ዘለኺ እዩ ዘየድሊ። ንስኺ ጥራይ ዘየድሊ ተግባር ከይትፍጽሚ ተጠንቀቒ። ዘቢብ፣ ዘጣዕሰኪ ነገር ኣይትግበሪ። ኣነ እነግረካ ኣለኹ። ሓንሳብ እንተ ደኣ ወሲነ፣ ንድሕሪት ግልጽ ዘይብል ሰብ ምዃነይ እነግረካ ኣለኹ። ትፈልጥ ኢኻ ኸኣ። ግደፈኒ፣ ኣይተጨክነኒ። እንታይ ትብሊ ኣለኺ? ኣይተጨክነኒ? እዋ፣ ካባኺ ዝጭክን መን ደሎ እዩ? ልዕሊ እዚ ትብልዮን ትገብርዮን ዘለኺ ዝስራዕ ካልእ ጭካነ ኣሎ ድዩ? እዋ፣ ኣይተጨክነኒ ኸኣ ትብሊ? We are sorry, the number you dialed is busy right now. You may try again in a few minutes. ስማዕ እንዶ፣ መን እዩ ጨካን? ኣነ ደይ ዋላ ንስኻ? ዘቢበይ፣ ንስኺ ኢኺ ጨካን። መን ድዩ ከይተጨክነኒ ዝብል ዘሎ? እወ፣ ዝራህራህክዎ ስለ ዘይወሓደ ከይተጨክነኒ እብለካ ኣለኹ። መን ምዃኑ ጨካን ንውሽጥኻ እሞ ሕተት፣ ሕልናኻ ባዕሉ ክነግረካ እዩ። ደጊመ ከይተጨክነኒ እብለካ ኣለኹ። ፋ፣ ረቢሕኒ እምበር ዝወዲ። ኣኽ፣ እዋይ፣ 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 ኣታ ኡይ ዶ ክብል ወደይ ኣነስ። ኣሎ ኣቤል። የማነ፣ ከመይ ውዒልካ? ደሓን እየ። እንታይ ደኣ፣ ደሓን ዲኻ? ደሓን እየ፣ ደሓን እየ። ደሓን ዘለኻስ ኣይትመስልን። ኣበይ ዲኻ ዘለኻ? ናብ ሓደ ቦታ ከይድ ኣለኹ። ኣበይ ቦታ? ደሓን ኣታ ኣቤል ሓወይ፣ ኣበይ ቦታ እሞ ክብለካ እየ? ንገረኒ ከካይደካ እየ። ኣቤል፣ ኣቤል፣ ደሓር ንራኸብ ጥራይ፣ ደሓር ንራኸብ። ኖ፣ ሕጂ ንራኸብ። ናብ ዝኾነ ቅድሚ ምኻድካ ኣቐዲምና ክንራኸብ ኣለና። ኣታ ዘይትሰምዓና እንታይ ኢኻ ኮንካ ወደይ? ዋ። የማነ፣ ኣይሰምዓካን እየ። ንስኻ ኢኻ ትሰምዓኒ ዘለካ። መኪና ሒዝካ ኣለኻ እንዲኻ? እወ። ኢምፔርያል ኣለኹ፣ ብኡ ሕለፈኒ። ወደይ ደይ መጸካ ንምንታይ? ኖ፣ ቅድሚ ምኻድካ ብኣይ ሕለፍ። ሄሎ ዘቢብ። ሄሎ ሳይሞን፣ ተበጊስካ ዲኻ? እወ፣ ብገስ ኣለኹ። ሳይሞን ሓወይ፣ ኣይትምጻእ እባ። እንታይ ማለት እዩ ኣይትምጻእ? ስለምንታይ ኣይመጽእን? ደሓን፣ ስምዓኒ እሞ ስምዓኒ። እሞ ክሰምዓክሲ ስለምንታይ ኢኻ ኣይትምጻእ ትብልኒ ዘለኺ እኮ እየ ዝብለኪ ዘለኹ። ኣታ ክንደይ ትተርር ኢኻ ወደይ ንስኻ። ደሓር ክነግረካ እንድየ። ኖ፣ ሕጂ ክትነግርኒ እየ ዝደሊ። ኣታ ሳይሞን። ስምዕኒ እንዶ፣ እንታይ እዩ ብኣፍኪ ዝሕዘኪ ዘሎ? እዚ ከምዚ ነገራት ይደጋገመኒ ኣሎ ሓቂ። ሳይሞን፣ ናይ ሕጂ እንዶ ንግበር። እንታይ ናይ ሕጂ ንግበር ደኣ? ትፈልጢ ዲኺ ይድገመኒ እኳ እዩ ዘሎ። ይድገመኒ እዩ ዘሎ። እሞ እንታይ? ስለምንታይ ኣይትምጻእ እብለካ ከም ዘለኹ ዲኻ ፈሊጥካ? እወ እንታይ ደኣ? የማነ እመጽእ ኣለኹ ስለ ዝበለኒ ንስኻ ክትመጽእ ኣይደለኹን። ኣነ ሳይሞን ኣነ ዶ? ዋ፣ ምስዚ ሰብ እዚ ኣይወዳእክን ዲኺ? ኣታ እንታይ ዓይነት ሕቶ ኢኻ ትሓተኒ ዘለኻ? ምስኡ ከም ዝወዳእኹ ደኣ ጽቡቕ ጌርካ ትፈልጥ እንዲኻ ግዲ። በዚ ባህላኺ ወላ ሓንቲ ዝፈልጦ ነገር የብለይን። ወላ ሓንቲ ኣይፈልጥን እየ። እንታይ? ኣይፈልጥን እየ እብለኪ ኣለኹ። ነቲ ጓና ምጻእ፣ ነቲ ዋና ኣይትምጻእ ዝበሃለሉ ምኽንያት ንዓይ ፈጺሙ ኣይርድኣንን። መን ምጻእ ኢልዎ? እንድዒ፣ ምጻእ ስለ ዝበልክዮ ዶ ኣይኮንክን ንዓይ ኣይትምጻእ ትብልኒ ዘለኺ? በጃኻ ኢለካ እባ ዝመስለካ ኣይተተንትን። ዝመስለኒ ኣይኮነን፣ ቃልኪ እዩ። ኣይትምጻእ ኣይበልክንን ዲኺ? ስማዕ፣ ኣይትምጻእ እንተበልኩኻ ንዓኻ ንድሕነትካ፣ ንዓይ ከኣ ንኽብረተይ ኢለ እየ። እንታይ እንታይ? እንታይ ማለት እዩ ንድሕነትካ? ዋ፣ ኣታ ተኾንካ ኢኻ። ኣብዚ መጺኹም ተተፋጋእኹም ጽቡቕ ድዩ? ኪኖ ምፍጋእ ኣብ ዘየድሊ ሓደጋ እንተበጽሐ ኣብ ምንቲ ምንታይ እዩ ክበሃል? ብሰንኪ መንከ? ኣታ ቁሩብ እባ ሕሰብ። ዋ፣ ኣነ እኮ ብዛዕባይ ዝሓስብ ስኢነ። ዋ፣ እዚ ሰብ ስለምንታይ እዩ ነናቱ ጥራይ ድሓስብ? እሞ ኣነ ብዛዕባይን ብዛዕባኽን ሓሲበ ክመጽእ እየ። ኣይተርፍን እየ። ከመይ ጌርካ ኢኻ ብዛዕባይን ብዛዕባኽን ሓሲበ ትብል? ትብሎ ዶ እምበር ትፈልጥ ኢኻ ንስኻ? ዘቢብ፣ ትብሎ ዶ እምበር ትፈልጥ ኢኻ ኣይትበልኒ ንዓይ። ኣነ ሳይሞን ዝብሎን ዝገብሮን እፈልጥ እየ። ብዛዕባኺ ክብል ከለኹ ሰይቲ ሰብኣይ ምዃንኪ ፈሊጡ ክቐብጽ። ብዛዕባይ ክብለኪ ከለኹ ከኣ ኣነ ናትኪ ምዃነይ ከረጋግጸልኪ። ኣታ በጃኻ እባ፣ በጃኻ እባ፣ በጃኻ! ዘቢብ፣ እዚ እኮ ንበጃኻን በቦኻን ዘድልዮ ኣይኮነን። እመጽእ ኣለኹ ካሊእ ትርጉም የብሉን። ፒሪየድ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ።